አብርሃም ድመጻው ከተማ ከተማ ሳንዴጎ መጤ ማለት ነው። መጀመሪያ ለእግዚአብሔር ክብር ይግባው ይፈቱ ለሁሉ ናብሲ ማለት ሲዘብቃኒ ማአሉ አጸብቀ ዝገበረኒ አምላክ ይመስገነው። ምቅጻል ድማ ለሁሉ ክብሮ ደሊ ካብዚ ትምህርት እዚ ዝረኽብክዎ ዕሙቕ በለ ፍልጠት ፍቅሪ ኣምላኽ ካብ ቃሉ ዝተመገብክዎ ፐርሶናል ሪሌሽንሽፕ ምስ ክርስቶስ ዘለኒ ርክብ ንክዓቢ ገይርዎ ማለት እዩ። እቲ ፀጋ ብዛዕባ ፀጋ እንታይ ምዃኑ ብዛዕባ ቃል እንታይ ምዃኑ እቲ በዓልና ክንገብሮ ደይ ንኽእል ኩሉ እግዚኣብሄር ብወዱ ሰሊሉ ውዱእ ነገር ዝገበሮ ግብሪ ናይ መስቀል በለ እዚ ተማሂረ ልዕሊ ኩሉ ድማ ብቅድስና ንክመላለስ ማለት ብምልኣት ክኸይድ ልዕሊ ኩሉ ብስልጣን እቲ ናይ ውልድነት ስልጣን ዝተዋህበኒ ኣብ ልዕሊ ሰይጣን ንሕና ኣውቶሪቲ ኣለና ብፍርሒ ብራዕዲ ክንከይድ ዘይኮነ ሲ ብናፅነት ክንመላለስ ብዙሕ ተማሂረ። እንደገና ድማ ካብ ብትንቢት ጥራሕ ምምልላስ ወይ ካብ ሰባት ፀሊሎ ካብ ምባል ሲ እቲ ናይ ውልድነት ኣውቶሪቲ ዝተዋሃብክዎ ንሱ ድማ ብፍፁም ብፍቅሪ ውሉድ ኣምላኽ እንታይ ምዃኑ እቲ ኩሉ ተረዲእኒ ማለት እዩ። ብዛዕባ ሃዋርያ ነሽም ድማ ክብሎ ዝደሊ ብጣዕሚ ብዙሕ ሰባት ክፈልጥዎ ዘለዎ እቲ ሰብ ብደገ ድብሎ ዘይኮነ ኣብኡ መፅኦም ሸር ክገብሩ ክመሃሩ እዚ ንሙሉእ ዓለም ዘለኹም ክርስትያናት ጥራሕ ንኣፍቱ ኣይኮንኩም ክብለኩም ዝደሊ ሊደርስ ፓስተርስ ምእመናን ናይ ቤተክርስትያን መራሕቲ እቲ ደሎ ፍልጠት ብዘይ ቃል ኣምላኽ ወላሓንቲ ክንገብር ከምዘይንኽእል ቃል ኣምላኽ ፈሊጥና ድማ ሲ እቲ ምንባር እንታይ ምዃኑ ኣገልግሎት እንታይ ምዃኑ ብጣዕሚ ፀጋ ኣምላኽ ደለዎ ውህበት ካብ እግዚኣብሔር ዝተዋሃበና ሓዊ ምዃኑ እዚ ብጣዕሚ ተረዲእኒ። ብጣዕሚ ድማ ፅቡቕ ውህበት ዓብይ ፀጋ ኣብኡ ርአ ማለት እዩ። ንሱ ነቶም ንኣሽቱ ጥራሕ ንክስኩስ ጓሳ ኣይኮነን እቲ ተዋሂብዎ ደሎ ከም ፍቓድ ኣምላኽ እቲ ተኸዊሉ ደሎ ተሸፊኑ ደሎ ኣብ ዓለም ደሎ ደኮንኩ ድብል ደሎስ ኣብ ቤት ኣምላኽ ከሎ ሰብ ተኸዊልዎ ዝነበረ ንዕኡ ናይ ምግላፅ ክእለት እግዚኣብሄር ሂብዎ እዚ ድማኒ እቶም ኣብ ጓሶት ብምሉእኩም ካብቲ ደለኩም ፀጋ ንዕኡ ኣናኣይሰ ደይኮንኩሲ ኣብዚ ናይ ዝሓዊ ኣትኹም ክትምሃሩ ከለኹም ሲ ነታ ማሕበር ናይ ክርስቶስ ንምዕባይ ይጠቅም ኢለ እዚ መልእኽተይ ከመሓላልፈልኩም ይፈቱ። ካብ ነንሕድሕድና ክንቀባበል ከለና ሲ እቲ ኣብኡ ደሎ ኣብ ካልእ የለን ክህሉ ይኽእል እዩ ግን በቲ ተዋሂብዎ ደሎ ናይ ምምሃር ፀጋ ኣብ ብቋንቋ ትግርኛና ከምዚ ዓይነት ጓሳ ንሙሉእ ዓለም ዝወፀ ፀጋ ብጣዕሚ ኣም ሶ ፕራውድ ከምዚ ዓይነት ሓዊ ድሃበኒ ሃምብል ድኾነ ፍቅሪ ኣምላኽ ምስ ኣምላኽ ከመይ ጌርካ ምምልላስ ከመይ ጌርካ ምፅላይ ከመይ ጌርካ ድማ ንካልኦት ንዝበደሉካ ብምሕረት ምጥማት ብዙሕ ምሂርኒ እሞ ንዓኻትኩም ንታ ጓሶት ንቶም ምእመናናታትኩም ተማሂሮም ስንታ ቤተክርስትያን ከም ዝጠቕሙ እዚኣ ከመሓላለፍ ኣይደሊ። ንሕና ተማሂርና ንፓስተርና ደገፍቲ ክንከውን ሓገዝቲ ክንከውን እንታ ከተማና ድማ ንለውጢ ክንከውን ጥራሕ ደይኮነት ንምሉእ ኔሽን ክንልውጥ ከም ንኽእል ትምህርቲ ተማሂረ ኣለኹሞ። እዚ ክብለኩም ፈቱ ብጣዕሚ የመስግን ብጣዕሚ ድማ እግዚኣብሔር ካብ ዘለዎ ራእይ ክሰፍሕ ካብ ዘለዎ ራእይ ድማ ምግላፅ ኣለዎ ክህቦ ድማ እዚ ክብል ይፈቱ። እንታይ ክብል ይደሊ
ከምቲ ድርኣ ክወርዲ ሰማዕኮ ደይኮንኩ ናይ ሃዋርያ ሕነሽ ትምህርቲ ኣትየ ድረኸብክዎ ግን ኮምፕሊትሊ ዲፍረንት እቶም ምናልባት ካልእ ዓይነት ትፈልጥዎ ትኾኑ ግን ኣትኹም መርኣይዎ ዊል ቢ ሳፕራይዝ ብጣዕሚ ሂወትኩም ድማ ኤቨሪደይ ተሓዲሳ ክትርእይዎ ኢኹም ብምልኣት ፍቕሪ ኣምላኽ ድማ ኣባኻትኩም ክሓድር እዩ እዚ ክብለኩም ይደሪ እቲ ናይ ኣምላኽ ሰብሲ እቲ ኣምላኽ ክልእኾ ከሎ ቃል ኣምላኽ ሂብ ኢሉሰዶ ብፍቕሪ ቃል ኣምላኽ ኤቨሪደይ ንዓይ ግዜ ክሕልፍ ገይሩኒ ነተወክመ ተባረቡ ኣዘ ድማ ንኣምላኽ ክብርን ምስጋና ክህቦ ንዝዕድል እዚ ዘይ ፍርሓት ካብ ፍርሓት ወፂና ድማ ነፂና ክንሳተፍ ኣብዚ ዘብቃዓኒ እግዚኣብሄር ልዕሊ ኩሉ ክብሪ ናይ ኩላና ክወስቶ ዝግብኦ ንሱ ስለ ዝኾነ ክብሪ ንዕቡ ይህቦ ተባረቡ ደየሎ ሂወትካ ዝልውጥ ናብ ክርስቶስ ዘጠምት ኣሚቕ ትምህርቲ መፅሓፍ ቅዱስ ኬብሮን ክትምሃሩ እትደልዩ ብክልተ መገዲ ትምህርቲ ክትከታተሉ ትኽእሉ እቲ ቀዳማይ ብመገዲ ኢሜይል ናብ ኬብሮን ሚኒስትሪ ስኩል ኣት ጂሜል ዳት ኮም ናይ ምምሃር ድልየትኩም ምስ ለኣኩም ብድምፅን ፅሑፉን ዝተዳለወ ትምህርቲ ናብ ኢሜይልኩም ይስደደልኩም እቲ ካልኣይ ብመገዲ ድሕረ ገጽ ኬብሮን ሚኒስትሪ ዳት ኮም ኣትኹም ብምምዝጋብ ክትምሃሩ ትኽእሉ ንዝበለጸ ሓበሬታ ኣብ እስክሪን ዘሎ ቴሌፎናት ደውሉልና በዚ ኣገልግሎት ዝተባረኽኩም እሞ ሓቢርኩም ብምድጋፍ ንዚ ኣገልግሎት ክትዓዩ ማለት ፓርትነርሽፕ ክትኮኑ እትደልዩ ኣብ ኬብሮን ፓርትነርሽፕ ኣት ጂሜል ዳት ኮም ጸሓፉልና ወይ ከዓ ብዘን ቴሌፎናት ተወቀሱና ብሃዋርያ ሕነሽም ተዳልዩ ዝልቅቕ ቪድዮታት ብኣግኡ መታን ክመጻኩም ነዛ ቀያሕ ሳንዱቕ ወይ ነዛ ደወል ጠውቑ